ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ክቡራት ሰማዕቲ፣ ሎሚ ቀዳም ከምቲ ልሙድ ኣብ ሰዓተይ ዛንታ ሃይስኩል መበል 27 ክፋል ሒዘልኩም መፂአ ኣለኹ። ኣቐዲመ ግን ንመዘኻኸሪ ካብ ዝሓለፈ ክፋል ወስ ክብለኩም። ይቕሬታ፣ ተጋጊኺ ኣለኺ። እዛ ቴሌፎን ሒዙ ዝነበረ ሰብ ሃርሞኒ ኣይኮነን ሽሙ። ሄርሞን ምስታ ዝወሰደታ ጓል ብሓንሳብ ኣብ ትሕቲ ለሚን ደቂሰን ጸኒሐን ተሲአን ብሓንሳብ ናብ ካሜራአን ተመልሳ። ቴድሮስ እቲ ኣጋጣሚ ገሪምዎ ንቢቢ ብዘይ ጸገም ክልተ ሰባት ከም ዘለዉ ከራኽቦ ምዃኑ ነጊሩ፣ እቶም ቆልዑ ምዃኖም ግን ክሕብሮ ኣይደለየን። ኣብዚ ኢና በጺሕና ነይርና። ዝቕጽል መበል 27 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ቢቢ ኣብ ገዛ እንዳ ቴድሮስ ክልተ መዓልቲ ተቐሚጡ። ቴድሮስ ኩሉ ነገራቱ ኣጻርዩ፣ ቢቢ እቲ ናይ ቀደም ዝፈልጦ ዘይኮነስ ካልእ ሓድሽ ሰብ ኮይኑ ስለ ዝተሰምዖ እቲ ሓላፍነት ከሰክሞ መሪጹ። ንቢቢ ብሕማቕ ስለ ዝፈልጦ እዩ ንበዓል ማዕርግ ኣሕሊፉ ክህቦም ዘይደሊ ነይሩ። ድሕሪ ክንደይ ግን በቃ ቢቢ ሒዝዎም ይኺድ ኢሉ ወሲኑ። ንቢቢ በይኑ ኮፍ ኣቢሉ እቲ ጉዳይ ብደቂቕ ኣዕለሎ። ቢቢ ሓወይ፣ ዕርክነትናን ሕውነትናን ክኸብደካ ኢለ እየ ዝሓስብ። እዞም ክልተ ቆልዑ ትርእዮም ዘለኻ ኣብዚ ምሳይ ዘለዉ መታን ሱዳን ክሰዶም ኢሎም እዮም መጺኦምኒ። ኣሕዋተይ እዮም። ክልቲኦም ድማ ውጹኣት እዮም። ኣብ ዝርዝር ከእትወካ ኣይደልን እየ፣ ግን ከቢድ ጸገም ገጢምዎም ኣሎ። ዝገበርካ ጌርካ ሱዳን ክተእትዎም ኣለካ። ብዛዕባ ናይቲ ዝተባሃሃልናዮ ገንዘብ ጸገም የለን፣ ክኸፍለካ እየ። ገንዘብካ ንሱዳን ከሕልፎ ክፍትን እየ። ንስኻ ግን ዝኣኽለካ ገንዘብ ሒዝካ ተበግስ። ዘሰክፍ የብልካን። ብዛዕባ ገንዘብ ኣይትሕሰብ፣ ክነዕግበካ ኢና። ቴድሮስ ዘረብኡ ከይወድአ ቢቢ ኣብ መንጎ ኣተዎ። ቴዲ፣ እንታይ ትብል ኣለኻ? ምዕጋብን ዘይምዕጋብን ኣይኮነን እቲ ዘረባ። ኣነ ዘድልየኒ ኣብ ሱዳን ኣትየ ብዘይ ዝኾነ ስክፍታ ክናበርን ኤሮጳ ክኣቱ ኣለኒ እምበር ካልእ ዝደልዮ የብለይን። ተረዲኤካ ኣለኹ። መስገር ንሓደ ሰብ 2500 ዶላር እዩ ዘሎ። ኣነ ናይ ክልቲኦም 6000 ዶላር ክኸፍለካ እየ። እዚ ክብለካ ከለኹ ልክዕ ከም ኣሕዋትካን ደቅኻን ተኸናኺንካ ክተእትዎም ኣለካ። ጸገም የለን ቴዲ ሓወይ። እዚ ደኣ ናባይ እንዶ ግደፎ። ድሓር ከኣ ደይ ዋላ ሓንቲ ዘይብለይ ኮይነ እምበር ካባኻ ክቕበል እኮ ኣይግባኣንን እዩ ቴዲ ሓወይ። ኖ ኖ፣ ከምኡ ኣይትበል፣ ንሱ እሞ ግባኣካ እዩ። ኣፍ ቢቢ ጥዑም እንዳተዛረበ ስስዐ ግን ኣብ ውሽጡ ዘመረ። ማዕረ ክንድኡ ክኸፍሉ ዝኽእሉ እንተ ደኣ ኮይኖም ንምንታይ ዘይውስኹኒ ዝብል ሸይጣናዊ ሓሳብ ናብ ርእሱ ተቐልቀለ። ቢቢ ነቲ ናይ ቀደም ዝነበረ ባህርያቱ ክብድሆ ተቓሊሱ። ተኣሪመ እንዳበለ ምስኡ ዝተፈጥረ ስስዐ ሕማቕ መንገዲ ክጓዓዝ እዩ ዝግድዶ ነይሩ። ደቓይቕ ስን ኢሉ ንበይኑ ክሓስብ ቴድሮስ ኣስተውዒሉሉ። ቢቢ፣ ኣይዓገብካን ዲኻ? እዚ ገንዘብ ውሒድካ ድዩ? ስቕ ስለ ዝበልካስ ከቢድካኒ። ኖ ኖ ኖ፣ ኣይወሓደንን። ኣነስ እቲ ኣጋጣሚታት እዩ ገሪሙኒ ቴዲ ሓወይ። ብዝኾነ ካብ ሎሚ ምሸት ክነሕልፋ የብልናን። እቲ ገንዘብ ኣብ ኢደይ ክወሃበኒ ኣለዎ። ቴዲ ሓወይ፣ ዋላ ሓንቲ የብለይን። ጸገም የለን። ግን ኣብ መንገዲ ከይረኽቡኻ ገንዘብካ ከይትሕደግ ንሱዳን እንተሕለፍናዮ ዝሓሸ ኮይኑ ይስምዓኒ። ደሓን ኣጆኻ ቴዲ። እቲ መንገዲ ከም ከብዲ ኢደይ ጽቡቕ ገይረ ዝፈልጦ። ኣይትሰከፍ። ኣብ ተሰነይ ነዊሕ ግዜ ስለ ዝተቐመጥኩ ብዙሓት ኣዕሩኽ እውን ኣለዉኒ። እቲ ገንዘብ ኣብኡ ገዲፈዮ እንተ ደኣ ኸይደ ቀልጢፎም ከስዕቡለይ ይኽእሉ እዮም። ቢቢ፣ ኣይፋልካን። ድሕሪ ነዊሕ ዓመታት ትኸዶ ዘለኻ መንገዲ ስለ ዝኾነ ከይተሃዋወሰካ ገለ ግበር። ኖ ኖ ኖ ኖ፣ ኣይትሰከፍ፣ ኣይትሰከፍ። ቅሰን፣ ቅሰን ኢለካ እንድየ። ኣሕዋትካ ኣብ ግቡእ ቦታኦም ከብጽሖም እየ። ይኣምን ቢቢ። እሞ ይዳለዉ ምሽ? ጽባሕ ትብገሱ። በቃ ይዳለዉ። ሎሚ ለይቲ ተዳሊና ሓዲርና ጽባሕ ለይቲ ክንብገስ ኣለና። ቢቢ ምሉእ ብምሉእ ክብገስ ምድላዋቱ ኣጻፈፈ። እቲ ገንዘብ ኣብ እዝኑ ተደጋገመ። 6000 ዶላር። እወ ሓሊፍለይ። እንድዒ ደኣ እምበር እዚ ገንዘብ ሒዘስ ዋላ እውን ኣብዛ ዓዲ ክሰርሕ ምኸኣልኩ ነይረ። ክላክላክላ ይትረፈኒ። ኣብዛ ዓዲ ደኣ ምስ መን ኮይነ ክሰርሕ? እሾኽ ዝዘራእኩላ ዓዲ ኣየናይ ሰብ እዩ እሞ ክኣምነኒ? ክብገስ ጥራይ እዩ ዘለኒ። ክብገስ ከም ዘለዎ ወሲኑ ኩሉ ክጠራንፍ ጀመረ። ተምሃሮ ቤት ትምህርቲ ዋርሳይ ይከኣሎ ደቂሶም ሓዲሮም ንግሆ ፊጽካ ምስ ተሃረመትለን ብጉያ ወጺኤን ኣብ ኣፍ ደገ ተሰረዓ። እተን ሓደ ዓመት ኣብኡ ዝጸንሓ ብጉያ ወጺአን ክስርዓ ከለዋ፣ ሓደስቲ ግን ፈጺሙ ይገደሰንን። ገርፈፍ እንዳበላ ካብ ገዛ ክወጻ ዝረኣየ ኣባል ካብቲ ሓጹር ግንዲዐ መዚዙ ኣብ ኣፍ ደገ ኮይኑ በብሓደ እንዳሃረመ ኣሕለፈን። ሄርሞን ምስተን ዝተሃርማ እያ ነይራ። ድሮ ኣትያ ንፈለማ ግዜ ኣብ ህይወታ ኣብ ነብሳ በትሪ ዓሊብዋ። ብድሕሪ ተሰሪዓ ንብዓት ቆጸረት። ሓደ ሓደ ድማ ሓደስቲ ክንሰን ሓንቲ ይገደሰንን። ንሕድሕደን ሕቱኽቱኽ ምባል ከማን ኣየቋረጻን። እቲ ኣባል ኣብ ቅድሚአን ተገቲሩ፣ "ሓንሳብ እስከ ትሰምዓኒ ኣለኽን ዶ? ከምዚ ትኸድኦ ዘለኽን ኣየዋጻክን እዩ። ሕጊ ናይዚ ቦታ ከምዚ ኣየፍቅድን እዩ። ብዝኾነ ፊስካ ተሃሪማ ኣብ ውሽጢ 10 ሰከንድ ወጺኽን ክትስርዓ ኣለክን። ሓደስቲ ኢና ገለመለ ኣይሰርሕን እዩ። ኣብዚ ብናትና ትእዛዝ ኢኽን ትኸዳ። ሕንቁቓት ገለ ተነይርክን ኣብ ገዛኽን ግደፎ። ኣቦኽንን ኣዴኽንን ኣብዚ ቦታ የለውን። ንዓናን ንዓኽንን ተራዳድኣና ሓንቲ በትሪ እያ። ትሰምዓ ዶ ኣለኽን? ናይ ገዛኽን ባህርያት ኣብ ቦርሳኽን ኣጽንሕኦ። ትከዳ ከለኽን ሒዝክንኦ ትኸዳ። ሕጂ ኣኼባ ናይ ብርጌድ ኣለና፣ ተሰሪዕና ኣብቲ ኣኼባ ክንበጽሕ ኢና። ወዲና ድማ ተሰሪዕና ንምለስ። ይትረፍ ካብ ኣፍክን ዝወጽእ ድምጺ፣ ናይ እግርኽን ድምጺ እውን ክስማዕ የብሉን።" ዘረብኡ ወዲኡ መሪሕወን ናብቲ ዝበለን ኣኼባ ከይዱ። ናይ ብርጌድ ኣኼባ ስለ ዝኾነ ከባቢ 1500 ዝኾና ተምሃሮ ተኣኪበን ጸንሐን። ኣብ ላዕሊ ክጽበየን ዝጸንሐ መራሕ ብርጌድ ኩሎም ምስ ተኣከቡ ዘረብኡ ጀመረ። "ከመይ መጺኹም?" ሓጺር ሰላምታ ሂቡ ናብ ዘረብኡ ኣተወ። "ሕራይ፣ ድሕሪት ዘለኹም ትሰምዑኒ ኣለኹም ዶ?" "እወ።" "ጽቡቕ። ከመይ ኣለኽን?" መልሲ የለን። ሕቱኽቱኽ ግን ቀጺሉ። ዘድሕነን መሲልወን በብወገነን እንዳሃረሙና ኢለን ከሲሰን። ዝሰምዐን ግን ኣይነበረን። "እሺ፣ ትጠምያ ኣለኽን ዲኽን?" "እወ።" "ማይ ውሕደክን ኣሎ?" "እወ።" "ክቕጽል እዩ።" ተስፋ ረኺበን ጸገመን ተሓቲተን እወ ክብላ ጸኒሐን መራሒ ብርጌድ እንዳሰሓቐ ኣቕበጸን። እቲ ዘሎ ጸገማት ግድን ምዃኑ ንዓመት ሙሉእ ንሳዋ ተጻዊረን ክመሃራ ክሳብ ዝመጻ እቲ ጸገማት ከም ዘሎ ክቕጽል ምዃኑ ኣፍሊጥወን። ገሊአን ስሒቐን፣ ገሊአን ድማ ደኒነን ነቢዐን። "እዛ መንደቕ ትሪኣ ኣለኽን ዶ?" "እወ።" "እንታይ ሕብራ?" "ጻዕዳ።" "ኖ፣ ጸላም እያ።" "ኣይኮነትን፣ ጻዕዳ እያ።" "ቀስ በላ፣ ስቕ በላ። ጸላም እያ እንተኢለክን ሓቅኻ ትብላኒ። ከምኡ እዩ ሕጊ ናይዚ ቦታ። 20,000 ተቐቢልናኩም ኣለና። ብናይ ኩልኹም ድሌት ሳዋ ኣይትኸይድን እያ። ንስኹም ኢኹም ኣብ ድሌት ሳዋ ትኸዱ። ፈቲኽን ጸሊእኽን ርእስኽን ኣቐሚጥክን ሓደ ዓመት ብርእስና ክትከዳ ኢኽን። ኣብ መወዳእታ ሕጽር ኣቢለ ከም ደቀይ ክምዕደክን ሓደራ። ክንደይ ሓሰውቲ ኣለዉ ከየስሕቱኽን። ሱዳን ክነብጽሓክን ኢሎም ኣብ በረኻታት ክድርብዩኽን ይኽእሉ እዮም። በዚ ሓሊፍካ ሱዳን ክትኣቱ ገመል ብዓይኒ መርፍእ ምሕላፍ ማለት እዩ። መንግስቲ ከፊሉ ነቶም ህዝቢ ሰሪዕዎም ኣሎ። ሓደ ሰብ ሒዞም እንተመጺኦም ሓደ መሸማዕ ፊኖ ይወሃቡ። ንዓኽን ምሓዝ ነቶም ህዝቢ ኣዝዩ ቀሊል እዩ። ኣሰርክን ካብ ከውሒ ዘውጽኡ ህዝቢ እዮም። ሓደራ፣ ሰጥ ኢልክን ተማሂርክን ናብ ስድራኽን ብሰላም ክትምለሳ ኣለክን። መፍቶ ኣራዊትን መፍቶ ሸፋቱን ከይትኾና ከም ደቀይ ምዕደክን ኣለኹ። ወዲኤ ኣለኹ። ኣብ ታዕሊም የራኽበና።" ተምሃሮ ኣኼባ ምስ ተወድአ ተሰሪዐን ገገዝአን ከዳ። ሄርሞን ኣብ ካሜራ ምስ ኣተወት ምስታ ኣብኡ ዝጸንሐታ ቅድሚያ ዙርያ ዝተዓለመት ጓል ቀሪባ ብዛዕባ ስግረ ዶብ ሓተተታ። ሓንቲ ምኽሪ ናይቶም ዝፈልጡ ቅድሚኣ ሳዋ ዝኸዱ ዓበይቲ መሓዙታን ትፈልጦም ሰባትን ዘከረት። ሮማይ ግን ኣውጺኣታ እያ። ኣቲኺ ተገሪኺ ልብኺ ኣይትሃብያ ተባሂላ ነይራ። ኣብ ቅድሚያ ዝነበረት ዘይትፈልጣ ጓል ብዛዕባ ስግረ ዶብ ምንጋራ ምናልባት ከይተትሕዛ ፈርሀት። እታ ጓል እውን ብጽቡቕ ኣይተቐበለታን። ከይመለሰትላ ደኣ ንደገ ወጸት። ሄርሞን ፈሪሓ ናበይ ከም ትኸይድ ክትከታተላ ደድሕሪኣ ወጸት። ኣቦይ ተወልደ ንማዕርግ ከፋንውዎ ከለዉ ንብዓት ካብ ኣዒንቶም ኮረር ኣቢሎም። "ማዕርግ ወደይ፣ ንዓሞ ኮፍ በል። ፍናን፣ ንዓ ዝወደይ ኮፍ በሉ ክልቴኹም ኣብዛ ጥቓይ። በሉ ጠምቱኒ፣ ጠምቱኒ እስከ። ዕድመይ ሙሉእ ኣብ ስደት እየ ኣሕሊፈዮ። ስደት መሪር እዩ። ምናልባት ትጽቢትኩም ሕልፈት ይኸውን። ኣብቲ ሕልፈት ምሕላፍ ኣሎ። እቲ ንሓስቦ ኣይኮነን ኣብ ስደት ዘሎ። ምናልባት እዛ ጨካን ዓለም ብገንዘብ ትንበር ዝመስሎ ሰብ እንተሎ፣ ኣብ ዓዲ ጓና ብዙሕ ገንዘብ ምስ ኣከበ ጽቡቕ ዝነብር ይመስሎ ይኸውን። ስደት ግን ናይ ሕልና እሱር ገይሩ፣ ዕድሜኻን ድሌትካን ቀቲሉ፣ ኣብ ሕዛእቲ ከም ዝተኣስረ ብዕራይ ካብ ናጽነት ኣርሒቑ፣ ነብስኻ ስብሒ መሊኡ፣ ደሓን ኣለኹ እንዳበልካ ከም ትነብር እዩ ዝገብረካ። እቲ ውጽኢት ግን ግዜ ምስ ሓለፈ እዩ ዝፍለጥ እቲ መልሲ። ማዕርግ ወደይ፣ ፍናን ወደይ፣ ትሰምዑኒ ኣለኹም ዶ? ስደት ባሕሪ እዩ። ጃልባ ተሰቒልካ ኣብ ባሕሪ ጸምበላል እንተኢልካ፣ ንስኻ ኢኻ ጥዑም ኣየር ተስተማቕር፣ ዓሳታት እውን ትበልዕ። ኣይፋለይ፣ ኣነስ ምጥሓል ይሕሸኒ ኢልካ ዘሊልካ ናብቲ ባሕሪ እንተጥሒልካ ድማ፣ እቶም ዓሳታት ይበልዑኻ። ተረዲእኩም ዶ? ኣስተውዓልቲ ኩኑ። ቀልባዕባዕ ኣይትበሉ። ህይወትኩም ምርሑ። ዕላማኹም ፍለጡ እዞም ደቂ። ማዕርግ ወደይ፣ በዚ ገጢምካ ዘሎ ዝኽትምና ብዙሕ ሽግር ክገጥመካ ይኸውን። ተስፋ ከይትቖርጽ። ማዕርግን ፍናንን ስቕ ኢሎም ክሰምዑ ጸኒሖም፣ ኣብ ሓሳብ ኣቦይ ተወልደ ከም ዝተሰማምዑ ክሳዶም ነቕኒቖም ኣረጋገጹሎም። ማዕርግ ወደይ፣ ኣብ መወዳእታ ክብለካ ዝደሊ፣ እታ ትማሊ ተዕልለኒ ዝነበርካ ናይታ ቆልዓ ጉዳይ ኩሉ ተረዲኡኒ እዩ። ሓደራኻ ከይትብድላ። ንሳ ጓል ስለ ዝኾነት ብዙሕ ቀልባዕባዕ ክትብል ንቡር እዩ። ኣምላኽ ናትካ እንተ ኢልዋ ግን ናትካ ክትከውን እያ። ኣብ ህልኽ ኣቲኻ ኣብ ዘይተደልየ ሕማቕ ነገር ከይትወድቕ ሓደራኻ። ማዕርግ ኣቦይ ተወልደ ጉዳይ ኮኾብ ምስ ኣልዓሉሉ የዕንቱ ንብዓት ቁጽርጽር ኣቢለን። ኮኾብ ሮማይ ጠሊማትኒ እያ ዝብል እምነት እዩ ነይርዎ። ቢቢ መጺኡ ንዑናይ ምስ በሎም፣ ማዕርግ ክምረቕ ኣብ ትሕቲ ኣቦይ ተወልደ ደነነ። ብርክኻ ይጽናዕ ዝወደይ። ኣምላኽ ጸግኡ የብዝሓልካ። ኣብቲ ትደልዮ በጺሕካ፣ ከምቲ ትደልዮ ክትነብር፣ መዲና ኣለም ኣደ ማርያም ጽላላ ተንብረልካ። ሓደ ከም ውሉደይ ዝሓስበካ ንስኻ ጥራይ ኢኻ። ስለዚ ደሃየይ ካብ ምፍላጥ ዓዲ ትውዓል። ሞይቱ እንተኢሎምኻ ድማ ዳስ ጌርካ ሓዘን ግበረለይ። ሓደራኻ ዝወደይ፣ እቲ ንቡር ከማን ተጠዓምክዎ፣ ሓዘንሲ ግበረለይ ደኣ ዝወደይ። ሓደራኻ። ፍናን፣ ኣይትሕመቕ። ማዕርግ ምዕባይካ የኽብሮ። ኣብ ጸገሙ ግንባርካ ወፍየሉ። ማዕርግ፣ ፍናን ንእሽተይ ሓውኻ እዩ። ኣሕሊፍካ ከይትህቦ። ኣብቲ ዝጸንከረ ኩነታት ቅድሚ ፍናን ክትሓልፍ ፈትን። ኣጆኹም ዘም ደቀይ፣ እግዚኣብሔር ኣምላኽ ጽላሉ የንብረልኩም። እንተ ኣነ እሞ በይነይ ክኸውን። ኣጆኹም፣ ኣጆኹም ዘም ደቀይ። ፍናንን ማዕርግን ክልቲኦም ተመሪቖም ቢቢ መሪሕዎም መኪና ናይ ተሰነይ ተሰቒሎም ንጋሽ ባርካ ኣንቆልቆሉ። ኮኾብ ሰለስተ መዓልቲ ኣይደቀሰትን ቀንያ። ዝተሓዋወሰ ስምዒት እንዳተመላለሰ ንርእሳ ረበሾ። በረኸት ሓዋ በይና ረኺቡ ኣዘራሪብዋ። ከምቲ ንሱ ዝፈርሖ ግን ኣይጸንሖን። ጆሲ ዓርኩ ገለ ገይርዋ ከይከውን እዩ ነይሩ ፍርሑ። ዘረባ ኮኾብ ግን ሃጠው ቀጠው ኮይኑ እዩ ጸኒሕዎ። ብዙሕ እውን ኣይተዋሕጠሉን። ገዛ ናፊቐያ ኢላቶ። ሕንቃቐ እዩ ዝኸውን ኢሉ ኣይተገደሰላን። ኮኾብ ኣብ ዓራት በይና ደቂሳ፣ ኣብ ሞባይላ ተመሊኡ ዝነበረ ናይ ሃርሞኒ ድምጺ ደጋጊማ ትሰምዖ። ንጆስን ንሃርሞንን ናብ ዓይና ኣምጺኣ ተወዳድሮም። ጆሲ ዝያዳ ደሚቑ ይረኣያ። ማዕርግ እውን ሃንደበት ህሩግ ኢልዋ። ንማዕርግ ዝስዕር ወዲ ግን ፈጺሙ ኣይተሳእላን። ንሃርሞኒ ልዕሊ ጆሲ ክትገብሮ ትፍትን። ምስሉ እንታይ ይመስል ይኸውን ኢላ ደልያ ኣብ ዓይና ክትስእሎ ፈቲና ስኢናቶ። በይና ኣብ ሓሳብ እንዳሓንበሰት ጆሲ ናብ ክፍላ ህሩግ ኢሉ ኣተወ። ብጽቡቕ ኣይተቐበለቶን። ርኢ ምስ ኣበለቶ ሕርቕ ኢላ ጠሚታ ከይተዛረበት የዕንታ ናብ ዓራት ደፊኣ ኣስቀጠት። ጆሲ ቀስ ኢሉ ገዛ ኣትዩ ኣብ ጥቓ ዓራታ ዝነበረት ሴዳ ኮፍ ኢሉ የእዳዉ ሰዲዱ ሕቖኣ ትንክፍ ትንክፍ ኣበላ። ኮኾብ፣ እንታይ በዲለኪ? ዋላ ሓንቲ ኣይበደልካንን። እሞ እንታይ ደኣ ገጽ ትኸልእኒ ኣለኺ? በጃኺ፣ ኣበሳይ ንገርኒ። ኣበሳይ የብልካን። በጃኻ ግደፈኒ፣ በይነይ ክኸውን ይደሊ ኣለኹ። ስለምንታይ? ስለምንታይ በይንኺ ትኾኒ? ከምዚ ባህርያት ኣየልመድክንን። ሕጂ እንታይ ትኾኒ ኣለኺ? በጃኺ፣ ዓይንኺ ክፈትለይ። ጆሲ፣ ግደፈኒ። ንስኻ ዋላ ሓንቲ ኣይገበርካን፣ ብነብሰይ። ኖ፣ በዲለኪ ኣለኹ። ክትነግርኒ ስለ ዘይደለኺ ጥራይ ኢኺ። ኣይበደልካንን። ክትገድፈኒ ትኽእል ዶ? ኣይገድፈክን እየ። ንስኺ ክትድቅሲ ኣነ ድቃስ ኣይወስደንን ኣሎ። ፒያኖ ባር ምውሳደይ ጌጋ ገይረ ድየ ኮኪ? ኣይገበርካን፣ ግን ምሳኻ ክራኸብ ኣይነበረንን። ኦኬ፣ ስለምንታይ? በቃ ምሳኻ ምርኻበይ ብዙሕ ጸገም ኣምጺለይ ኣሎ። እሺ፣ ብኣይ ዝመጸ ጸገም እንተኾይኑ ክፍውሶ ጸገም ዝበሃል የብለይን። ጥራይ ስምዕኒ፣ ንኺድ ሕጂ። ኣብ ሓደ ቦታ ኮይንና ብልብና ክነዕልል ኢና። ኣይከይድን እየ። ትሰምዓኒ ኣለኻ? በይነይ ክኸውን እደሊ ኣለኹ፣ ግደፈኒ። እሞ ኣነ ኸኣ በይንኺ ክገድፈኪ ኣይደልን እየ። ምኽንያቱ በይነይ ክኸውን ጥራይ ዘይኮንኪ ትፈርድኒ ዘለኺ፣ እንታይ ገይረያ ኢለ ከም ዝጭነቕ ትገብርኒ ኣለኺ። በጃኻ፣ በጃኻ ጆሲ ክልምነካ፣ ኣነ ገጽካ ክርኢ ከለኹ ዝስምዓኒ ባዕለይ እየ ዝፈልጦ። ኮኾብ መጀመርታ ተሪራቶ ነይራ። ብኢዳ ስሒቡ ኣተሲኡ ገጹ ምስ ረኣየት ግን ኣብ ሓሳቡ ርዒማ። ንሽቓቕ ወሲዱ ገጻ ኣሕጺቡ ናብቲ ዝደልዮ ቦታ ክወስዳ መኪና ኣስቀላ። ብኽብረት መሪሕዋ ናብ ሓደ ንዓኣ ከዘናግዓ ይኽእል እዩ ዝበሎ ቦታ ወሲዱ ከዕልላ ጀመረ። ኮኪ ሓፍተይ፣ ሕጂ ተረጋግኢ እሞ ንዓይ ድማ ቅረብኒ። ጸገምኪ ንገርኒ። እሺ ክነግረካ እየ። ግን ክሓተካ ብልብኻ ነጻ ኾንካ ትምልሰለይ ዲኻ? ጸገም የለን ሕተትኒ። ዓርኪ ኣላትካ ዶ? ዋእ፣ የብለይን። ሓቂ ንገረኒ፣ ከይሓዝካ ክትጸንሕ ኣይትኽእልን ኢኻ። ብኸመይ? ስራሕኻ ርእየዮ እንዴ። ብዙሓት ኣዋልድ ክፈትወኦ ዝኽእላ ባህርያት ድማ ኣለካ። እሞ ኣይሓዝኩን፣ ኣምላኽ ኣይፈቐዶን። ወዲ ክንደይ ዓመት ኢኻ? ሕጂ ደኣ ወዲ 36 ዓመት ኮይነ ኣለኹ። እሞ ክሳብ ሕጂ ዋላ ሓንቲ ኣይሓዝካን? ይገርመኪ እዩ፣ ልበይ ኣየፍቀደለይን። ደሓር ከኣ ንኽተፍቅር ውሽጥኻ ከፍቅደልካ ኣለዎ። ውሽጥና ከየፍቅደልና ከኣ ገና ሽግርና ኣይወዳእናን፣ ዕላማና ኣይበጻሕናዮን። ሕጂ ኸ ደሓን ዓርኪ ክትሕዝ ትደሊ ዶ ጆሲ? ኣይደልን እየ። ፍቕሪ ኣዝየ እየ ዝፈርሖ። ብፍላይ ከኣ ኣብዚ ከተማ እቶም ቀዲምና ዝመጻእና ንሓይሽ ንኸውን እምበር፣ እዞም ሓደስቲ ዝመጻኹም እምነት ኣይትፈርሑን ኢኹም። ጠሊምዋ፣ ጠሊማቶ፣ ከምዚ ኮይኑ ዝብል ዘረባታት ክሰምዕ ከለኹ ኣዝየ እየ ዝፈርሕ። ንምንታይ ፈራሕ ትኸውን? ሃንደበት ፍቕሪ እንተሒዝካ ኸ ኣይተፍቅርን ኢኻ ማለት ድዩ? እንተሒዝኒ ደኣ እሞ ፈትየ መዓስ ኮይነ ከፍቅር? ግን ኣይረድ። ኮኪ፣ ንምንታይ እዚ ኩሉ ሓቲትክኒ? ደሓን፣ ሕጂ ንዓናይ እሞ ገዛ፣ ጽባሕ ኩሉ ክዕልለካ እየ። ሕጂ ግን መታን ከዕርፍ በጃኻ ገዛ ውሰደኒ። ኮኾብ፣ ክንዘናጋዕ ኢና እኮ መጺና። ስለምንታይ ግን ሓጎስና ተኸፋፍልዮ? ጆሲ፣ ገዛይ ክትወስደኒ ትኽእል? ከዕርፍ ደልየ ይብለካ ኣለኹ። ጆሲ ኮኾብ ምስ ሃወኸቶ መኪና ተሲኡ ሒዝዋ ንገዝኦም ከዱ። ቢቢ ዝመርሖም ፍናን ማዕርግን ሙሉእ መዓልቲ ክጓዓዙ ውዒሎም፣ ኣጋ ምሸት ሰዓት 6 ኣቢሉ ይኸውን ተሰነይ በጽሑ። ቢቢ ካብ መኪና ውርድ ኢሉ መሪሕዎም፣ ኣኳሊሉ ህውኽ ህውኽ እንዳበለ ሰጒሙ ኣብ ሓደ ድኳን ኣብጽሖም። ከተማ ተሰነይ ኣጋይሽ ምዃኖም ኣለልዮሞም፣ ብዝሓለፎ እቶም ሰባት ኣቓልቦኦም ተሳሒቡ ስለ ዝጠመትዎም ንሰለስቲኦም ፍርሒ ተሰምዖም። ቢቢ ዝገበረ ገይሩ ይፈልጣ ኢሉ ዝተመካሓላ ኣንጎለታት ተጠውዩ ነታ ደለያ ድኳን በጽሓ። ዘይፈልጦም ሰባት እዮም ኣብቲ ከባቢ ጸኒሖሞ። ከተማ ተሰነይ ንቢቢ ውሑዳት ለውጥታት ገይራ ጸኒሓቶ። ዝወሰኸቶ ምዕባለ ኣይነበራን። ግን ኩሉ ሰብ ተቐያይሩ እዩ። እቲ ቦታ እውን ከምቲ ዝፈልጦ ኣይነበረን። የማን ጸጋም ጠሚቱ እውን ዝፈልጦ ሰብ ስኢኑ። ኣብታ ዝደለያ ድኳን ምስ ኣተወ፣ ሓደ ሰብኣይን ሓንቲ ጓልን ኮፍ ኢሎም ቡን እንዳሰተዩ ድኳን ክሕልዉ ጸኒሖሞ። ሰላም ኢልዎም ኣብ ጉዳዩ ኣተወ። እታ ኮፍ ኢላ ጸኒሓ ሓፍ ኢላ ዝቐረበቶ ጓል ኣትኪሉ ገጻ ጠመታ። ይፈልጣ ከይከውን እዩ ከረጋግጽ ፈቲኑ። ንሳ እታ ዝፈልጣ ጓል ከም ዘይኮነት ተረዲእዎ ክሓታ ኣፉ ከፊቱ። ሰላም ዝሓፍተይ፣ ተዘይተጋግየ እዛ ድኳን እንዳ ዓብደልቃድር ሓቀይ? ኖ፣ ተጋጊኻ ኣለኻ። ዋና እዛ ገዛ ዓብደልቃድር ኣይኮነን። ኣትርር ኣቢሉ ምስ ሓተታ፣ እታ ጓል ናብቲ ኮፍ ኢሉ ዝነበረ ሰብኣይ ጠመተት። እቲ ሰብኣይ ድማ ገጹ እስር ኣቢሉ፣ "ጽቡቕ ኣለኻ። ቀደም እንዳ ዓብደልቃድር ነይራ፣ ሕጂ ግን ንሶም የለውን።" ኦኬ። እሺ፣ ሕጂ ኣበይ ክረኽቦም ይኽእል? በጃኹም ተሓባበሩኒ። ጋሻ ኮይነ። ድሕሪ ነዊሕ ዓመታት እየ ናብዛ ከተማ ዝመጽእ ዘለኹ። ካበይ ደኣ መጺኻ? ሰብኣይ ሕቶ ኣቕረበ። ማዕርግ ጥምት ኣቢሉ ጠንቃማት ኣዕንቱ ብጎኒ ናይቲ ሰብኣይ ሽጉጥ ረኣያ። ኢዱ ሕልፍ ኣቢሉ ትንክፍ ትንክፍ ኣበሎ። ገጽ ናይቲ ሰብኣይ ብሓንሳብ ተኣሲሩ። ጭካነ እውን ኣብ ገጹ ተነበ። እቲ ሰብኣይ ተሲኡ ናብ ቢቢ ምስ ቀረበ፣ ኣብ ጣውላ ናይቲ ሰብኣይ ዝነበረ ሽጉጥ ቢቢ ረኣያ። ሮማይ፣ እዚ ሰብኣይ ስለያ እዩ ማለት ኢሉ ፍርሒ ንነብሱ ተቖጻጺርዎ። ብውሽጢ ሓንቲ ሰበይቲ መጸት። ቢቢ ካብቲ ተደጊፍዎ ዝጸንሐ ቤትሮ ናይቲ ድኳን ስምብድ ኢሉ ትኽ ኢሉ የዕንቱ ናብታ ሰበይቲ ለኣኸን። እታ ሰበይቲ እውን ኣብ ዘላቶ ነቒጻ ንቢቢ ኣዒንታ ተኺላ ብስንባደ ረኣየቶ። ቢቢ ኣብራኹ ምቋም ኣበየንኦ። ደው ዝበላ ክልተ የእጋሩ እንዳባራረየት ተቓሊሱን ተጻዊሩን ደው በለ። ክቡራት ሰማዕቲ፣ መበል 27 ክፋል ዛንታ ሃይስኩል ኣብዚ ተዛዚማ ኣላ። ዝቕጽል መበል 28 ክፋል ረቡዕ ሒዘልኩም ክመጽእ እየ። ክሳብ ሽዑ ግን ግምታትና እስከ ንጽሓፍ። ሄርሞን ክትብገስ ወዲኣ ኣላ። ተገሪሃ ነታ ጓል ስግረዶብ ከም ትኸይድ ነጊራታ። እታ ጓል ከይትነግረላ ፈሪሓ ኣላ። ክትነግረላ ድያ? ንማዕርግ ግን ፍናንን ዝመርሐ ቢቢ ኣብ ሓደ ገዛ በጺሑ ከቢድ ስንባደ ኣርእዩና ኣሎ። ምስታ ሰበይቲ ይፋለጡ ድዮም? ሽጉጥ ዝሓዘ ሰብኣይ ከ ስለያ ዶ ይኸውን? ኮኾብን ጆሲ ብዛዕባኡ ክትፈልጥ ብዙሕ ሕቶታት ኣቕሪባትሉ ኣላ። እንታይ እዩ ዕላማ? ዳይ ሃርሞኒ የገድሳ ድዩ ወይስ ናብ ጆሲ እያ ኣንፈታ? እዝን ካልእን ኣብ ዝመጽእ ክፋል ሒዘልኩም ክምለስ እየ። ክሳብ ሽዑ ግን ኣብ ዘለናዮ ሰላም ጥዕና ንኹላትና። ሓውኹም ያዕቆብ ዳዊት ካብ ዩጋንዳ።